PowerPoint presentation أزيم بزحات سلايدز يزتقالل مالتي كم زنريو زلنا نابنا تابزا سرحنا سلايد شو شوعة سلايدز سرحنا لنا مالتي ምናልባት ካልእ ፕሬዘንቴሽን ከተዳልዉ ከለኹም 500 600 ስላይድስ ዘለዎም ከተዳልዉ ትኽእሉ ኢኹም ማለት እዩ ሕጂ ከመይ ጌርና ኢና ካብ ሓደ ስላይድ ናብ ሓደ ስላይድ ሽፍት እናገበርና ወይ ከዓ እናቀያየርና ንሪኦ እንድሕር ደኣ ንብል ኣለና ኮይና ንኣብነት ኣብዚኣ ክሊክ ክገብር ማለት እዩ መጀመርታ ኩሉ ግዜ ኣብዚኣ ቪው ኣትየ ኣብ ኖርማል ቪው ከም ዘለኹ የረጋግፅ ብድሕሪኡ እታ ኖርማል ቪው እንታይ እያ ተምፃልና በዚ እተን ስላይድ ታምብኔል ቪውስ ኣለዋና በዚ ከዓ ስላይድ ፔን ኣለና ማለት እዩ ሕጂ ኣብዚኣ ክሊክ እንድሕዳ ገይረ ተቐዳሚት ስላይድ ናይ ተቐዳሚት ስላይድ ትሕዝቶ ኣብዚ ይረአየኒ ማለት እዩ ኣብዚ ስላይድ ፔን ናብታ ካልአይቲ እንድሕር ከይደ ከዓ ናይታ ካልአይቲ ስላይድ ኣብዚ ይረአየኒ ማለት እዩ ናብታ ሳልሰይቲ ከምዚ እናገበርኩ ይኸይድ ማለት እዩ ሕጂ እንድሕዳ እቲ ስላይድ ናትኩም እንድሕዳ በዚሑ ኣብዚ ስክሮል ባር ኣለና በዚ ስክሮል ባር ጌርኩም ከዓ ንታሕቲ ንላዕሊ ክድይቡ ትኽእሉ ኢኹም ማለት እዩ ራይ እዚ ጥራይ ዘይኮነ ብየማን ወገን እንድሕዳ ከይድኩም ካልእ ስክሮል ባር ከዓ ኣለና ማለት እዩ ሕጂ ረእይዋ ኣብ ስላይድ 1 ኦፍ 7 ኣለኹ ኣብዚ ክሊክ እንድሕዳ ገይረ ናብ ስላይድ 2 ከይደ ኣለኹ ናብ ስላይድ 3 ስላይድ 4 ልክዕ በዚ ከዓ እናተቀያየረ ይኸይድ ኣሎ ማለት እዩ ሕጂ ናይ ግድን ኣይኮነን በዚ ጥራይ ክሊክ እናገበርኩም ነቲ ስላይድ ናቪጌት ክትገብሩ በዚ እውን ክትጥቀሙ ትኽእሉ ኢኹም ማለት እዩ ካልእ ኣብዚ ታሕቲ እንድሕዳ ሪእናየን ክልተ ነገራት ኣለዋ ኣብዚ ታሕቲ ፕሪቪየስ ስላይድ ትብል ኣላትና ኔክስት ስላይድ ትብል ኣላትና እዛ ኔክስት ስላይድ እንድሕዳ ፀቂጠ ረእይዋ ካብታ ቀዳመይቲ ፀኒሐ ናብታ ካልአይቲ ስላይድ ከይደ ኣለኹ ናብታ ትቕፅል ስላይድ ማለት እዩ ናብ ሳልሰይቲ ከይደ ኣለኹ ናብ ራብዐይቲ ከይደ ኣለኹ ማለት እዩ ክምለስ እንድሕዳ ደሊኻ ናብቲ ዝሓለፈ ስላይድ እንድሕዳ ክምለስ ደሊኻ እዛ ፕሪቪየስ ስላይድ ትብል ኣላትኒ ነዚኣ ክሊክ እናገበርኩ ከዓ ክምለስ ከዓ ይኽእል እየ ማለት እዩ ስለዚ እዚኣተን ሓደ ካብተን ክንፈልጠን ዘለና ነገራት እየን ማለት እዩ ከመይ ጌርና ስላይድ ናቪጌት ንገብር እቲ ካልኣይ መንገዲ ኣብዚ ቪው ኢልና ምስ ኣተና ኣውትላይን ቪው ዝብል ከዓ ኣለና ማለት እዩ ኣብ ክንዲ ኖርማል ቪው ንጥቀም እዚኣ ኣውትላይን ቪው ንጥቀም እሞ ኣብዚአን 4 ኣንጎሎ ዝመስላ ነገራት ኣለዋ ክሊክ እንድሕዳ ገይረየን ናብተን ስላይድስ ዳይሬክት ክወስደኒ ከዓ ይኽእል እዩ ማለት እዩ ሕጂ ኣብ ኣውትላይን ቪው እንድሕዳ ንጥቀም ኣለና ኮይና ናብተን ስላይድስ ናቪጌት ክንገብር ኣብ እንደልየሉ እዋን በዚአን ክንጥቀም ንኽእል ኢና ማለት እዩ ኣብ ስላይድ ሶርተር ቪው እንድሕዳ ንዕዘብ ኣለና ኮይና ወይ ከዓ ንርኢ ኣለና እንድሕዳ ኮይና ከዓኒ እዚ ክሊክ እናገበርና ኢና ንኸይድ ማለት እዩ ብየማናይ ወገን ግን እንታይ ኣላትና ስክሮል ባር ኣላትና በዚኣ ስክሮል ባር ጌርና ከዓኒ ነቶም ካልኦት ስላይድስ ኣብዚ ታሕቲ ዘለዉ ከዓ ክንሪኦም ንኽእል ኢና ማለት እዩ ስለዚ ተን ብፍላይ እንድሕዳ ብዝሒ ኣልይዎ ኮይኑ እቲ ናትኩም ስላይድ ሾው ከምዚ እናገበርኩም በዚ ስክሮል ባር እናተጠቀምኩም ከዓ ንታሕቲ ንላዕሊ እናገበርኩም ክትርእይዎ ትኽእሉ ኢኹም ማለት እዩ ብተወሳኺ ኣብዚ ሕጂ ንእስ ኢሉ እዩ መፂእ ዘሎ ኣብ ስላይድ ሶርተር ቪው ንእስ ኢሉ እዩ መፂእ ዘሎ እንድሕር ደኣ ነታ ደሊኹማ ዘለኹም ስላይድ ከተመዓራሪዋ ወይ ገለ ድሕር ደሊኹም ዳብል ክሊክ እዮም ትገብርዋ ዳብል ክሊክ ምስ ገበርኩማ ናብ ኖርማል ቪው ትወስደና ማለት እዩ ባዕላ ካብ ስላይድ ሶርተር ቪው ሲ ናብ ኖርማል ቪው ትወስደና ኣላ ማለት እዩ ነታ ደሊናያ ዘለና ስላይድ ድማ ንዓ ተምፃልና ማለት እዩ ኣብዚ ዝኾነ ምልዋጥ ዲ ምቅያራት ከዓ ክንገብር ንኽእል ማለት እዩ ኣራይ ካልእ ተወሳኺ ኣብዚ ናይ ስላይድ ሶርተር ቪው ክንሪኦ ንኽእል ከዓ ኣብዚ ቪው ምስ ኣተና ዙም ትብል ኣላትና ማለት እዩ ኣብዚ ዙም ድሕዳ ሪእና ሕጂ 100% ይረአየና ኣሎ እዚ ስላይድስ 66% ገይረ ኦኬ እንድሕር ኢልዮ ትርእይዎ ኣለኹም ተን ስላይድስ እንታይ ኮይነን ኣለዋ ማለት እዩ ንኢሰን ኣለዋ ማለት እዩ ስለዚ ኣብዚ ሕጂ ንኢሰን ኩለን ይረአየና ስለ ዘለዋ በዚ ዝነበረታ ስክሮል ባር ጠፊኣ ኣላ ማለት እዩ ሕጂ ስክሮል ባር እንድሕዳ ጠፊኣ ኣላ ኮይና እንድሕዳ ዘየላ ኩሉ እቲ ስላይድ ሾውስ ናትካ ትሪኦ ኣለኻ ማለት እዩ ንኣብነት ኣብዚ 200% እንድሕዳ ገይረዮ ረእይዎ ሕጂ እቲ ስላይድ ሾው እንታይ ኮይኑ ኣሎ ማለት እዩ ኣዝዩ ዓብዩ ይረአየኒ ኣሎ በዚ ከዓ እታ ስክሮል ባር መፅያትና ኣላ ማለት እዩ ስለዚ ኩለንተን ናትና ስላይድስ ክንሪኦ እንድሕዳ ደሊና በዚ ስክሮል ባር እናተጠቀምና ከዓ ቼክ ክንገብረን ንኽእል ኢና ማለት እዩ ካልእ ብተወሳኺ ኣብዚ ታሕቲ እንድሕዳ ሪእና እዛ ናይ ዙም ኣውት ከምኡውን ናይ ዙም ኢን ኦፕሽንስ ኣለዋና ማለት እዩ ሕጂ እዚኣ ዙም ኣውት እንድሕዳ ገይረዮ ከምዚ ትሪኦ ዘለኹም ስላይድስ እናንኣስኩ ክሪኦ ይኽእል እየ ማለት እዩ ድሕዳ ከዕብዮ ደሊኻ ዙም ኢን ገብር
كمز جيرخا سلايد سناتي انتي تحستولو كم يمثل بزخا تشيك قبرو يخيلي مالتيو باركس بخمزة جواب تتأكيمنا اتناتنا سلايد شوز كنريو ويكا خنكفتو نخيل مالتيو ኣብ ዝተፈላለዩ ናይ ማይክሮሶፍት ኦፊስ ኣፕሊኬሽን ሶፍትዌራት ተጠቂምኩም እንድሕር ደኣ ኮንኩም መብዛሕትኡ ግዜ ነስተውዕለሉ እዛ ሪበን ትበሃል ኤርያ ኣላትና ማለት እዩ። እዚ ኩሉ ኮማንድስ ሒዛ ዘላ ነዚ ኩሉ ታብስ ሒዛ ዘላ ሪበን ኢልና ኢና ንፅውዖ ማለት እዩ። ሕጂ ኣብዛ ሪበን እዚኣ ነፍሲ ወከፈን ታብስ ኮማንድስ ኣለዎ ማለት እዩ። እዚኣቶም ንሪኦም ዘለና ኮማንድስ ኢልና ኢና ንፅውዖም ማለት እዩ። ነፍሲ ወከፍ ኮማንድ ካ ብሓደ ግሩፕ ከዓ ይጥርነፍ ማለት እዩ። ንኣብነት እዛ ክሊፕቦርድ ትብል ግሩፕ እዘን 1 2 3 4 ኮማንድስ ጠርኒፋ ሒዛ ኣላ ማለት እዩ። ኣብ ኢንሰርት እንድሕር ደኣ ኣትዮም ከዓ ካልእ ኮማንድስ ኢኹም ክትረኽቡ ማለት እዩ። ካልእ ግሩፕስ ኣለውና ስላይድስ፣ ቴብልስ፣ ኢሜጅስ፣ ኢላስትሬሽንስ ዝብሉ ግሩፕስ ኣለውና። ዊዝን እቲ ግሩፕ ከዓኒ ርእሶም ዝኽኣሉ ኮማንድስ ከዓ ኣለውና ማለት እዩ። ስለዚ እዚኣ ኩላ ሪበን ኢልና ኢና ንፅዋዓ ማለት እዩ። ኣብ ላዕሊ ተደኪና ዘላ ሪበን ኢልና ንፅዋዓ እዚአን ከዓ ታብስ ኢልና ንፅውዐን ዊዝን ተን ታብስ ከዓኒ ነናተን ዕማም ዘለዎ ግሩፕስ ኣሎ ዊዝን እቲ ግሩፕስ ከዓ ነናቱ ኮማንድስ ኣሎ ማለት እዩ። ሕጂ ንኣብነት ኣብ ዝኾነ ታብ ክኸፍት ንኣብነት ኢንሰርት ከፊተ ስማርት ኣርት እንድሕር ከፊተ ሓደ ዳያሎግ ቦክስ ኣምፂሊ ኣሎ ማለት እዩ። እዚ ዳያሎግ ቦክስ ናቱ ስራሕ ኣለዎ። ኣብዚ መሪፀ ዝኾነ ዝመረፅክዎ ስማርት ኣርት ግራፊክ ከእቱ ክእል እየ ማለት እዩ። ንኣብነት እዚ ኣሮ እዚኣ እንድሕር መሪፀ ኦኬ እንድሕር ኢልያ እዚ ኣሮ እዚኣ ኣብዚ ስላይድ ሾው ናተይ ክትኣቱ እያ ማለት እዩ። ኣብዛ ሳልሰይቲ ስላይድ ሾው ፃይጠ ስለ ዘለኹ ኣብ ሳልሰይቲ ስላይድ ሾው ክትኣቱ እያ ማለት እዩ። ሕጂ ግን እንታይ ኣለና ኣብዚ ከም ዝትዕዘቦ ዘለዎም ክሎዝ ዝብል ኣለና ሄልፕ ዝብል ኣለና ካንስል ዝብል ኣሎ ኦኬ ዝብል ኣሎ ማለት እዩ። ሕጂ ከምዚ ዓይነት ዳያሎግ ቦክስ ክኽፈተልና ከሎ ኩሉ ግዜ ነዚ ከይዓፀናዮ ኣብቲ ፕረዘንቴሽናትና ከይድና ክንሰርሕ ኣይንኽእልን ኢና ማለት እዩ። ስለዚ ነዚኣ ዓፄ ምስ ወፃኹ እየ ኣብዚ ናተይ ፕረዘንቴሽን ከም መዓራሪ ይኹን ክሰርሕ ዝኽእል ማለት እዩ። ካልእ ክንፈልጦ ዘለና ነገር ከዓኒ ንኣብነት ኣብ ሆም እንድሕር ደኣ ኣቲና ኣብዘን ታሕቲ እንታይ ትዕዘቡ ኣለኹም እዚአን ዳያሎግ ቦክስ ላውንቸር ተባሂለን እየን ዝፅዋዓ ማለት እዩ። ከምዚአን ዓይነት ኣሮ ከዓ ኣለዋና ንኣብነት ኣብዛ ፎንት ትብል ግሩፕ እንድሕር ደኣ ኣቲኹም ነዛ ታሕቲ ዘላ እንድሕር ደኣ ፃይጥኩማ ናይ ባዕላ ካልእ ዊንዶው ሒዛትልኩም እያ ትመፅእ ማለት እዩ። ኣብዚ ዊንዶው እዚ ከዓኒ ዝተፈላለየ ምስ ፎንት ዝተኣሳሰሩ ነገራት ከዓ ክትሰርሑ ትኽእሉ ኢኹም ማለት እዩ። ስለዚ እዚአን ከዓ ከነስተውዕለለን ክንፈልጠን ክንክእል ኣለና ማለት እዩ። ሳልሳይ እንሪኦ ከዓ ንኣብነት እዛ ሼፕስ ትብል እንድሕር ደኣ ሪኢኹም ኣብዚ ታሕቲ ኣሮ ኣለዋ ነታ ኣሮ እንድሕር ደኣ ፀቒጥናያ እቲ ዊንዶው ኣብ ነብሳ እዩ ዝኽፈት ዘሎ ማለት እዩ። ከምዚ ኣብ ስማርት ኣርት ዝረኣናዮ ናይ ባዕሉ ዊንዶው ዘይኮነ ዝኸፍት ኣብ ነብሳ ይኽፈት ኣሎ። ካብዚ ከዓ ዝደለናዮ ከዓ ሼፕ ከዓ ክንመርፅ ንኽእል ኢና ማለት እዩ። ስለዚ ሰለስተ ዓይነት ኦፕሽንስ ርኢና ኣለና ማለት እዩ። ሓደ ኣብኡ ከሎ ብናቱ ናይ ባዕሉ ዳያሎግ ቦክስ ዝኸፍት ኣለና። ካልኣይ ኣብ ነፍሱ ዳያሎግ ቦክስ ዝኸፍት ኣለና ማለት እዩ። መብዛሕተን ዘን ኣሮ ዘለዎ እንድሕር ደኣ ሪኢኹመን ከምኡ ዓይነት ኦፕሽንስ ኣለዎን ማለት እዩ። ስለዚ ክሊክ ክትገብሮ ከለኹም ኣብ ነፍሱ እዩ ዝኽፈት ኦፕሽንስ ማለት እዩ። ሳልሳይ ዝረኣናዮ ከዓኒ እዘን ዳያሎግ ቦክስ ላውንቸር ዝበልናየን ከዓ ካልእ ኦፕሽን ከዓ ኣለዋና ማለት እዩ። ስለዚ እዛ ሪበን እዚኣ ካብቲ ንሪኦ ዘለና ጥራይ ንላዕሊ ካልኦት ከዓኒ ዝተሓብኡ ኦፕሽንስ ከም ዘለዋ ክንፈልጥ ክንክእል ኣለና ማለት እዩ። ኣዝዩ ብዙሕ ኦፕሽንስ እዩ ዘሎ እናቐፀልና በብሓደ ክንመሃሮ ኢና ኩሉ በብሓደ ክንሪኦ ኢና ማለት እዩ። ብተወሳኺ እንድሕር ደኣ ብኪቦርድ ክንጥቀም ደሊና ኸ ማውዝና ንኣብነት ምስራሕ እንድሕር ደኣ ኣብና ኩሉ ግዜ ኣብቲ ኪቦርድ ኣልት ኣላትና ነታ ኣልት እንድሕር ደኣ ፀቒጥናያ ኩለን እተን ኣብቲ ሪበን ንሪአን ዘለና ታብስ ነናተን ፊደላት ኣሳይን ጌራትለና ኣላ ማለት እዩ። ንኣብነት እዛ ኤስ እንድሕር ደኣ ርኢናያ ኤስ እንድሕር ደኣ ፀቒጥና ኣብቲ ኪቦርድና እዚ ናይ ስላይድ ሾው ኦፕሽን ይኽፈተልና ኣሎ ማለት እዩ። ከምኡውን ኣልት እንድሕር ደኣ ፀቒጥና ከዓ ክነጥፍዎ ንኽእል ኢና ማለት እዩ። ስለዚ ኣልት እናተጠቀምና ብኪቦርድና ከዓ ክንከፍት ንኽእል ኢና። ኣልት እንድሕር ደኣ ፀቒጠ
ነናተን ፊደላት ሂባተና ኣላ ንኣብነት ኤች እንድሕዳር ፀቒጠ ናብ ሆም ክትወስደኒ እያ ማለት እዩ ኣብ ሆም ከዓ እታ ደልያ ዘለኹ ኩለን ኮማንድስ ነናተን ፊደላት ተዋሂቦና ኣሎ ማለት እዩ ንኣብነት እዛ ኤፍዲ እንድሕዳር ፀቒጠ ፋይንድ ማለት እዩ ኤፍዲ እንድሕዳር ፀቒጠ እታ ናይ ፋይንድ ተወሊዓ ኣላ ማለት እዩ ሕጂ ብማውዝ ኣይኮንኩን ዝፀቕጦ ዘለኹ ብኪቦርድ እየ ዝጥቀም ዘለኹ ማለት እዩ ሕጂ ማውዝ ኣብ ዘይህልወና ሰዓት ሲ ከመይ ጌርና ብኪቦርድ ክንሰርሕ ንኽእል ማለት እዩ እምበኣርከስ ኣብዚ ሪበን ኣዝዩ ብዙሕ ኮማንድስ እዩ ዘሎ እዚ ነፍሲ ወከፉ ሓደ ብሓደ ክንመሃሮ ኢና ንሕጂ ግን መእተዊ ክኾነና ኣብዚ ሪበን ዘሎ ኮማንድስ ኩሉ ቼክ ክትገብሮ ወይ ከዓ ክትፍትንዎ ክትርእይዎ ክትክእሉ ኣለኩም ማለት እዩ